ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 21 ታሕሳስ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ምሳኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ፕረዚደንት ኢሳያስ ኣፈወርቂ ናብ ሓድሽ ኣሚር ሃገረ ኩዌት ሸኽ ምሽዓል ኣልሓመድ ኣልጃብር ኣሰባሕ ናይ ዮሃና መልእኽቲ ሰዲዱ። ፌስቲቫል ኤርትራውያን ነበርቲ ሃገረ ቀጠር ትማሊ 20 ታሕሳስ ኣብ ከተማ ኣዶውሓ ብውዕዉዕ መንፈስ ተኻይዱ። ኣብ ሰሜናዊ ቀይሕ ባሕሪ ንጥፈታት ዳህሳስን ምልላይን ባህላዊ ውርሻታት ተኻይዱ። ኣብ ዜናታት ወጻኢ፣ ሰሜን ኮርያ ብሰንኪ ምትኹታኽ ኣሜሪካን ደቡብ ኮርያን ኒውክለሳዊ ኣጽዋር ክትጥቀም ክትግደድ ከም እትኽእል ኣጠንቂቓ። ህዝባዊት ሪፓብሊክ ቻይናን ኒካራጉዋን ዝምድና ንምድንፋዕ ክሰርሓ ተሰማሚዐን። ኣብ ሰሜን መቄዶንያ ተኸሲቱ ዘሎ ብከላ ኣየር ኣብ ዕለታዊ ንጥፈታት ጥዕናን ኣሉታዊ ሳዕቤናት የኸትል ኣሎ። ዝርዝር ዜና። ፕረዚደንት ኢሳያስ ኣፈወርቂ ናብ ሓድሽ ኣሚር ሃገረ ኩዌት ሸኽ ምሽዓል ኣል ኣሕመድ ኣልጃብር ኣሰባሕ ናይ ዮሃና መልእኽቲ ሰዲዱ። ፕረዚደንት ኢሳያስ ብስሙን ብስም መንግስትን ህዝብን ኤርትራ ኣብ ዝሰደዶ መልእኽቲ፣ ሸኽ ምሽዓል ኣሚር ሃገር ኩዌት ብምዃኑ ዮሃኑ ብምግላጽ፣ ኣብ ስርሑ ዓወትን ኣሳልጦን ንሓው ህዝቢ ኩዌት ድማ ራህዋን ብልጽግናን ተመንዩ። ኣብ መወዳእታ ፕረዚደንት ኢሳያስ ዕምቀት ሕውነታዊ ዝምድና ህዝብታትን ሃገራትን ኤርትራን ኩዌትን ብምጥቃስ፣ ኣብ መጻኢ ብዝበለጸ ከም ዝምዕብልን ከም ዝድልድልን ዘለዎ ጽኑዕ እምነት ገሊጾም። ኣሚር ሃገረ ኩዌት ዝነበረ ሸኽ ነዋፍ ኣል ኣሕመድ ኣልጃብር ኣልሰባሕ ብ16 ታሕሳስ ኣብ መበል 86 ዓመት ዕድሚኡ ከም ዝዓረፈ ዝዝከር እዩ። ፕረዚደንት ኢሳያስ ብምኽንያት ዕረፍቲ ሸኽ ነዋፍ ኣል ኣሕመድ ኣልጃብር ኣልሰባሕ እውን ናይ ሓዘን መልእኽቲ ሰዲዱ ነይሩ እዩ። ናብ ካልእ ዜና ምስ ንሰግር፣ ፌስቲቫል ኤርትራውያን ነበርቲ ሃገረ ቀጠር ትማሊ ረቡዕ 20 ታሕሳስ ኣብ ከተማ ኣዶውሓ ኣብ ዝርከብ ባህላዊ ማእከል ኤርትራ ብሓላፊ ውደባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ዩሱፍ ሳይቕ ብውዕዉዕ መንፈስ ተኸፊቱ። ኣብቲ ስነ ስርዓት ሰበ ስልጣን መንግስቲ ቀጠርን ኣምባሳደራት ካልኦት ሃገራትን ዝርከብዎም ዕዱማት ከምኡ እውን ብርክት ዝበሉ ኣባላት ማሕበረ ኮም ኤርትራ ተሳቲፎም ነይሮም። እዚ ዓመታዊ ሃገራዊ ምትእኽኻብ ብዝተፈላለየ መሰናድኦታት ማለት ምርኢት ባህላዊ ናውቲ፣ ሰሚናር ህሉው ኩነታት ሃገር፣ ከምኡ እውን ካብ ኤርትራ ዝኸደት ጉጅለ ባህሊ ስምሪት ብተቕርቦ ትሕዝቶ ክሳብ 24 ታሕሳስ ክቕጽል ምዃኑ ካብቲ ቦታ ዝበጽሓና ሓበሬታ ኣፍሊጡ። ሰሜናዊ ቀይሕ ባሕሪ ብባህላዊ ውርሻታትን ሃብታም ዞባ እዩ። እንተኾነ እቲ ዝተዳህሰሰን ዝተለለየን ኣዝዩ ውሱን እዩ። በዚ ምኽንያት ኣብ ንኡስ ዞባ ዳህላክ ንዘሎ ንምልላይ ዳህሳስ ክካየድ ቀንዩ። ወኪል ኤሪና ኢብራሂም ዑመር ዘዳሎ ትሕዝቶ እስቲፋኖስ ግርማይ ከቕርቦ እዩ። ክፍሊ ባህልን ስፖርትን ሰሜናዊ ቀይሕ ባሕሪ ኣብ ደሴታትን ገማግም ባሕርን ንኡስ ዞባ ዳህላክ ኣብ ዳህሳስን ምልላይን ባህላዊ ውርሻታት ዘተኮረ ንጥፈታት ኣካይዱ። እቲ ብምትሕብባር ኮሚሽን ባህልን ስፖርትን ምስ ክፍሊ ስታስቲክስን ጂኦግራፋዊ ሓበሬታን ዞባ፣ ከምኡ እውን ምምሕዳር ንኡስ ዞባ ዳህላክን ትካል ኣገልግሎት ንቑታን ጉዕዞ ባሕርን ኤርትራ ዝተዓደመ ስራሕ፣ ኣብቲ ከባቢ ዝርከብ ባህላውን ባህርያውን ጸጋታት ንምዕቃብን ንምክንኻንን፣ ከምኡ እውን መጽናዕትታትን ስነዳን ንምክያድ ዝዓለመ እዩ። ሓላፊ ጨንፈር ባህሊ ኣቶ ዮሃንስ ገብረ ኢየሱስ ንኤሪና ኣብ ዝሃቦ ሓበሬታ፣ እቲ ሎሚ ዓመት ኣብ ደሴታት ኖራ፣ ኢስትራቱ፣ ድሕል፣ ኖራ ኣዳስ፣ ኣሽጋንን ኢትፈደልን ዝተኻየደ መደብ መቐጸልታ ናይቲ ኣብ 2019 ዝተሰላሰለ ተመሳሳሊ መደብ ከም ዝኾነ ብምጥቃስ፣ ናብ ቅድምን ድሕርን ታሪኽ መዋእላት ብርክት ዝበለ ስነ ጥንታውን ታሪኻውን ቦታታትን ኣሰራትን ተለልዩ ከም ዘሎ ኣብሪሁ። እቲ ቀንዲ ዕላማ ነተን ኣብታ ደሴታት ዘለዉ ቅርስታት፣ ታሪኻዊ ቦታታት ምስ ምዕባለ ጽባሕ ንግሆ ናይ ምዕባለ ዝተፈላለዩ ፕሮጀክትታት ክካየዱ ስለ ዝኽእሉ፣ ኣቐዲምካ ኣጽኒዕኻ ምስኡ ከመይ ገይሩ ተሓባቢሩ ክስራሕ ይከኣል እያ እታ ቀንዲ ዕላማና። ከም ካልኣይ ከኣኒ ኣብቲ ከባቢ ዝነብር ህዝቢ እውን ኣለና። እቲ ህዝብና እውን ሕብረተሰብና እንታይ ዓይነት ረቂቕ ባህላዊ ውርሻ ይውንን እውን ምስኡ ዝግበር ናይ ዳህሳስን ናይ ልለያን ናይ ስነዳን እዩ መስርሒ ነይሩ፣ እቲ ቀንዲ ዕላማ ማለት እዩ። ንቕሓትን ግንዛበን ሕብረተሰብ ኣብ ጥንታዊ ኣሰራትን ቅርስታትን ብሓፈሻ፣ ኣብ ረቂቕ ባህላዊ ውርሻ ድማ ብፍላይ ልዑል ኣብ ርእሲ ምዃኑ፣ ብዓይኒ እምነት እውን ከም ቅዱስ ስለ ዝሕሰብ፣ ብግቡእ ክዕቀብ ከም ዝተኻእለ ከም ዝተገንዘቡ ዝገለጸ ኣቶ ዮሃንስ፣ እቲ ሃብታም ባህላዊ ውርሻ ንኸይበርስን ናብ መጻኢ ወለዶታት ብግቡእ ንኽሰጋገርን ውሁድ ጻዕሪ ይካየድ ከም ዘሎ ኣረዲኡ። ቅርስታት ኣበይ ኣለዉ ንክትፈልጥ ምስ ህዝቢ ኢኻ ርክብ ክትገብር ዘለካ። ድሕሪኡ ከኣ እቲ ምስ ረኸብካዮም ከኣ ተመሊስካ ምስ ህዝቢ ብኸመይ ክዕቀቡ ኣለዎም ከኣ ክትማየጥ ወይ ከኣ ክትዘራረብ ኣለካ። ብሓፈሻ ኣብዚ ደሴታት ዘለዉ ህዝቢ ኣብ ተሪኢኻ፣ ብዛዕባ ቅርስታት ዘለዎም ርድኢት፣ ደሓን ዝኾነ ርድኢት ኣለዎም ክብል እኽእል እየ። ምኽንያቱ እቲ ዝጸንሖም ቅርስታት ብዓይኒ ሃይማኖት ስለ ዝጥምትዎ ክትንከፍ የብሉን፣ ክተሓዝ የብሉን፣ ክረአ፣ ክውሰድ የብሉን ዝብል ኣሎ እቲ እምነት ኣብ ብዙሕ ናይቲ ታሪኻዊ ቦታታት፣ ብፍላይ ከኣ ኣብ በዓል ዳህላክ ከቢር፣ ኣብ ድሕል፣ ኣብዚ ኖራ ዘለዉ ህዝቢ ከምኡ እዮም ዝብሉኻ። ኣብቲ መደብ ዝተሳተፉ ክኢላታት ስነ ኩዕታ ብወገኖም፣ ደሴታት ዳህላክን ገማግሙን ሃብታም ባህርያውን ባህላውን ጸጋታት ዝሓቖፉ ምዃኖም ብምብራህ፣ ብርክት ዝበለ ቦታታትን ኣሰራትን ከም ሰፈራታት፣ መስጊድ፣ ናይ ማይ ባስካታት፣ ስብርባር ካይላን ናይ ነሓስ ሳናቲምን ከም ዝተረኽበ ገሊጾም። ብፍላይ ኣብዚ ናይ ደሴታት ናይ ኤርትራ፣ ኣብ ዳህላክን ከባቢኡን ዘሎ ማለት እዩ። እዚ ንጥፈት እዚ ካብ 2019 ዝጀመረ ንጥፈት እዩ። ሎሚ ዓመት ድማ ኣብ ኖራ፣ ኢስራቱ ዝኣመሰላ ዓበይቲ ደሴታትን ካልኦትን ዘጠቓለለ ናይ ስነ ጥንቲ ዳህሳስ ወይ ከዓ ሳይት ወይ ከዓ ቦታ ናይ ልልያ ተኻይዱ ማለት እዩ። ብርክት ዝበሉ ስነ ጥንታውያን ቦታታት፣ ታሪኻውያን ቦታታትን ኣሰራት ተረኺቦም ኣለዉ። ናይ ቀደም ሰፈራታት ወይ ከዓ ሰትልመንት ንብሎ፣ መሳጊዳት፣ ናይ ማይ ባስካታት ዝሓቆፉን ወይ ከዓ ዘማእከሉን እዮም ማለት እዩ። ልክ ምስ ናይ ኣዶሊስ ዝተሓሓዝ ዝርከበት እዩ። ከም ኦብሲድያን፣ ፖትሼር፣ ኣምፎራ፣ መቃብራት፣ ቅዱስ ቦታ ማለት እዩ። ከምዚ ከባቢ ባፅዕ ዘሎ ከምኡ ክሳብ ሕጂ እውን ኣብቲ ከባቢ ኣሎ። ንሳቶም በብዝህ ዒላታት፣ ባስካታት በብዝህ ተረኪበን ተሰኒደን ኣለዋ ማለት እዩ። ነቲ ባህላዊ ውርሻታት ወናኒኡ እቲ ህዝቢ እዩ። ምስቲ ህዝቢ እዩ ዘሎ። እቲ ክብርታቱ፣ ቋንቁኡ፣ ትልሂቱ፣ ደርፍታቱ፣ ዜምኡ፣ ሙዚቅኡ፣ ኩሉ እቲ ህዝቢ ባዕሉ ዝውንኖ ምስቲ ህዝቢ ዘሎ እዩ ማለት። ስለዚ ካብቲ ህዝቢ ኢኻ ትወስዶ፣ ምስቲ ህዝቢ ኣብ ዝገበርናዮም ርክባት። ዳትስ ዋይ ከዓ ኣብቶም ህዝቢ ዝቕመጠለን ኣብተን ዓድታት ዘለወን፣ ኣብዘን ዝበልኩ ሓሙሽተ ዓድታት፣ ሰለስተ ናይ ደሴት ኖራ፣ ክልተ ዓድታት ናይ ድሕል፣ ካብኡ ዝወሰድናሉ ካብ ህዝቢ ስለ ዝውሰድ እዩ። ካብቲ ህዝቢ ኢና ወሲድናዮ። ኣብ ረቂቕ ባህላዊ ውርሻታት እውን ተመሳሳሊ ስራሕ ከም እተዓመ ዝሓበሩ እቶም ክኢላታት፣ ዛጊት ሸሞንተ ዓይነታት ትልሂት፣ ሰለስተ ያታዊ መሳርሒታት ሙዚቃ፣ 10 ደርፍታት፣ ሰለስተ ቋንቋታት፣ ብጠቕላላ 24 ረቂቕ ባህላዊ ውርሻታትን ዝርዝራዊ ሓበሬታ ናይ ሰለስተ ዓይነታት ትልሂትን ከም ዝተመዝገበን ከም ዝተሰነደን ሓቢሮም። ኣብ ኣፋዊ ያታታት ካብ ኣርባዕተ ሓሙሽተ ዝኣኽሉ ኣብ ቋንቋን ካልኦት ዘተኮረ ፍቕዲ ተኻይዱ ማለት እዩ። ኣርባዕተ ሓሙሽተ ዝኣክል ኣብዘን ዝበልኩኻ ሓሙሽተ ዓድታት ናይ ኖራን ናይ ድሕልን ማለት እዩ። እቲ ዝሰፍሐ ሸፈነ ሂብና ዝሰራሕናሉ ኣብ ረቂቕ ባህላዊ ውርሻ ግን ኣብቲ ፐርፎርሚንግ ኣርትስ ወይ ከዓ ጥበባዊ ምርኢት ንብሎ ማለት እዩ። ፍቕድን ናይ ልልያን መስርሕ ተኻይዱ ማለት እዩ። 10 ናይ ያታዊ ትልሂት ልልያ ተገይሩ፣ ሰለስተ መሳርሒ ሙዚቃ፣ 10 ዝኸውን ደርፍታት እውን ልልያ ተገይሩ ማለት እዩ። ኣስታት 210 እኩባት ደሴታት ዝሓቁፍ ንኡስ ዞባ ዳህላክ ካብ ከተማ ባጽዕ ንሸነኽ ሰሜናዊ ምብራቕ ኣስታት 60 ኪሎ ሜትር ርሒቑ ይርከብ። ምኽንያት ሓድሽ ዓመትን በዓል ልደትን 2024 ብማሕበር ትንሳኤ ኢደ ጥበባውያን ደቂ ኣንስትዮ ዞባ ማእከል ዝተዳለወ ምርኢት ፍርያት ትማሊ 20 ታሕሳስ ኣብ ኣስመራ ኣፍደገ ሚኒስትሪ ትምህርቲ ብፕረዚደንት ሃማደ ወይዘሮ ተኻ ተስፋ ሚካኤል ተኸፊቱ። እዚ ክሳብ 31 ታሕሳስ ንህዝቢ ክፉት ኮይኑ ዝቕኒ ምርኢት ስርሓት ካይላ፣ ማእለማ፣ ሓምሓም፣ ዑንቂ፣ ፈትሊ፣ ዕንጨይትን ቅብኣን የጠቓልል። ኣብዚ ዓመት እዚ ኣቐዲመን ብምኽንያት 8 መጋቢትን ሃገራዊ ፌስቲቫልን ምርኢት ከም ዘቕርባ ዝሓበረት ካብ ኣዋሃርቲ ወይዘሮ ወይኒ ተስፋይ፣ ኣብ መጻኢ ብዝሰፍሐ ከም ዝደፍኣሉ ገሊጻ። ተዓዘብቲ ብወገኖም ከምዚ ዝኣመሰለ ምርኢት ፍሉይ ኣጋጣሚታት ከይተጸበኻ ብቐጻሊ ምስ ዝቐርብ ረብሓታቱ ዝዓበየ ከም ዝኸውን ብምጥቃስ፣ እቲ ማሕበርን ዝምልከቶም ኣካላትን ቆላሕታ ክገብርሉ ተማሕጺኖም። ማሕበር ትንሳኤ ኢደ ጥበባውያን ደቂ ኣንስትዮ ዞባ ማእከል ኣብ 2012 ዝተመስረተ ኮይኑ፣ ኣብ ትሕቲ ሃማደ ተጠርኒፉ ንጥፈታቱ የካይድ። ኤርትራውያን ነበርቲ ስዊዘርላንድን ቤልጁምን ከምኡ እውን ሃማደ ጨንፈር ኖርዌይን ንጥፈታት ህዝባዊ ዲፕሎማሲ ኣሰላሲሎም። ከካበቱ ዝበጽሓና ሓበሬታ ዳናይት ገብረ ህይወት መልክዕ ጸብጻብ ኣዋሂዳቶ ኣላ። ዳናይት ተስፋዝጊ ከተቕርቦ እያ። ማሕበረ ኮማት ኤርትራውያን ነበርቲ ስዊዘርላንድን ቤልጁምን ጥርናፍኦም ብምድልዳል ኣበርክቶኦም ኣብ ሃገራዊ መደባት ንምዕዛዝ ዘትዮም። ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ኣቶ ሃብቶም ዘርኣይ ብ18 ታሕሳስ ኣብ ጄኔቫ ምስ ኣስታት 100 ኣባላት ማሕበረኮም ኣብ ዝገበሮ ርክብ፣ ኤርትራውያን ነበርቲ ስዊዘርላንድ በብመድረኹ ኣብ ሃገራዊ መደባት ንዝጸንሖም ንጡፍ ተሳትፎን ዕዙዝ ኣበርክቶን ብምምጓስ፣ ንጥፈታት ኤምባስን ዝወሃቡ ኣገልግሎታትን ከከም ቀዳምነቶም ብዝርዝር ኣቕሪቡ። ሓላፊ ህዝባውን ኮማውን ጉዳያት ኣቶ ተወልደ ዮሃንስ ብወገኑ፣ ንህሉው ኩነታት ሃገር ብመንጽር ህሉው ኩነታት ዓለምን ዞባናን ዝምልከት መግለጺ ድሕሪ ምሃብ፣ ኤርትራዊ ማሕበረኮም ናይ ምምልላእን ምድግጋፍን ክብርታቱ ብምድራዕ ንቑሕ ተሳትፎ ኣባላት ንምዕዛዝ ክሰርሕ ኣዘኻኺሩ። ብኻልእ ወገን፣ ማሕበረኮም ኤርትራውያን ነበርቲ ቤልጁም ብ10 ታሕሳስ ኣብ ዘካየዶ ጉባኤ፣ ንክልተ ዓመት ንጥፈታቱ እተዋህድ ኣካያዲት ኣካል መሪጹ። ኣብቲ ኣስታት 200 ወከልቲ ዝተሳተፍዎ ጉባኤ፣ ኣቦ ወንበር ኣሰናዳኢት ኮሚተ ኣቶ ኢሳያስ ኪዳነ፣ ማሕበረኮም ኤርትራውያን ኣብ ቤልጁም ንምሕያል ካብ ሓምለ 2022 ክካየድ ዝጸንሐ ጽዑቕ ናይ ምድላው ንጥፈታት ናብ ዓወት ምብጽሑ የውሃንኡ ገሊጹ። ቀዳማይ ጸሓፊ ኤምባሲ ኤርትራ ኣብ ቤልጁም ኣቶ ሚካኤል ተስፋይ ብወገኑ፣ ንኣገዳስነት ሓያልን ስጡምን ማሕበረኮም ብምግላጽ፣ ንዝተወስደ ተበግሶን ንዝተኻየደ ጻዕርን ሞጒሱ። ኣብ ካልእ ንጥፈታት ህዝባዊ ዲፕሎማሲ፣ ሃማደኤ ጨንፈር ኖርወይ ቅያ ስጡም መስርዕ ብዝብል ቴማ ብ9 ታሕሳስ ጉባኤ ኣቃኒዑ። ኣብቲ ብርክት ዝበላ ወከልቲ ዝተሳተፋሉ ጉባኤ፣ ገምጋም ዝተዓመ ንጥፈታትን ዘተ ኣብ ናይ መጻኢ መደባትን ድሕሪ ምክያድ፣ ነቲ ጨንፈር እተካይድ ኣካል ተመሪጻ። ኣብ መወዳእታ ተሳተፍቲ ውዳቤአን ብምሕያል መድረኻዊ ዕማማት ብተወፋይነት ከተግብራ ቃለን ኣሐዲሰን። ቀጺሉ ዝቐርብ ሃገራዊ ዜናታት እዩ ክኸውን። ዝኸበርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። ሰሜን ኮርያ ኒውክለሳዊ ኣጽዋር ክትጥቀም ክትግደድ ከም እትኽእል ፕረዚደንት ኪም ጆንግ ኡን ብ20 ታሕሳስ ኣጠንቂቑ። ኣሜሪካን ደቡብ ኮርያን ዘካይዶ ዘለዋ ሓበራዊ ወተሃደራዊ ልምምድ ብዕቱብ ይከታተልዎ ከም ዘለዉ ዝገለጸ ፕረዚደንት ኪም፣ ሃገሩ ተሪር ምላሽ ከም እትህበሉ እዩ ሓቢሩ። ምስ ኣዘዝቲ ሰራዊት ኣብ ዘካየዶ ርክብ ፕረዚደንት ኪም፣ ዓቕሚ ምክልኻል ሃገሩ ክሕይል ደጊሙ ኣዚዙ ኣሎ። ሰሜን ኮርያ ብዝሓለፈ ቀረባ መዓልታት ክሳብ ግዝኣት ኣሜሪካ ክንጨፍ ዝኽእል ባላስቲክ ሚሳይል ከም ዝፈተነ ዝፍለጥ እዩ። ምትእትታው ኣሜሪካ ኣብ ሓውሲ ደሴት ኮርያ ነቲ ካብ 1950ታት ፈኸም ክብል ዝጸንሐ ወጥሪ ናብ ወተሃደራዊ ረጽሚ ከየምርሖ ተንተንቲ ስግኣቶም ይገልጹ። ኣሜሪካ ኒውክለሳዊ ኣጽዋር ዝዋደደለን ሳብማሪናትን ነፈርትን ናብቲ ከባቢ ኣዋፊራ ከም ዘላ ይፍለጥ። ህዝባዊት ሪፓብሊክ ቻይና ኒካራጉዋን ቁጠባውን ዲፕሎማስያውን ዝምድና ንምድንፋዕ ክሰርሓ ተሰማሚዐን። ፕረዚደንታት ሺ ጂንፒንግን ዳንኤል ኦርቴጋን ብ20 ታሕሳስ ኣብ ዘካየድዎ ናይ ቴሌፎን ርክብ፣ ሃገራቶም ኣብ ጽላታት ንግዲ፣ ትምህርቲ፣ ጥዕና፣ መራኸቢታት፣ ባህልን ስፖርትን ክተሓጋገዛ ምዃነን ሓቢሮም። ክልቲኤን ሃገራት ካብ ቀረጽ ነጻ ዝኾነ ንግዳዊ ምልውዋጥ ከካይዳ ዝኽእል ስምምዕ ኣብ መፋርቕ 2023 ከም ዝፈረማ ዝፍለጥ ኮይኑ፣ እቲ ውዕል ካብ ፈለማ 2024 ከም ዝትግበር ገሊጸን ኣለዋ። ብዘይካዚ ህዝባዊት ሪፓብሊክ ቻይናን ኒካራጉዋን ኣብ ምምካት ግዳማዊ ምትእትታው ብሓባር ከም ዝሰርሓ ኣብቲ ርክብ ኣነጺረን። ፕረዚደንት ኒካራጉዋ ዳንኤል ኦርቴጋ ሃገሩ ኣብ ፖሊሲ ሓንቲ ቻይና ዘለዋ መርገጽን ደገፍን ደጊሙ ኣረጋጊጹ። ኩሉ መዳያዊ ዝምድና ህዝባዊት ሪፓብሊክ ቻይናን ሃገራት ላቲን ኣሜሪካን እወታዊ ገስጋስ የርኢ ከም ዘሎ ጸብጻባት የረድኡ። ኣብ ሰሜን መቄዶንያ ተኸሲቱ ዘሎ ልዑል መጠን ብከላ ኣየር ኣብ ዕለታት ንጥፈታትን ጥዕናን ህዝቢ ኣሉታዊ ሳዕቤናት ከም ዘኸተለ ተገሊጹ። በቲ ክስተት ርእሰ ከተማ ስኮፕጀ ሕልፊ ካልእ ከባቢታት ተሃስያ ከም ዘላ ዝጠቐሱ ጸብጻባት፣ ኣብታ ከተማ ዝርከባ ኣብያተ ትምህርቲ ንግዜኡ ንጥፈታተን ከቋርጻ ትእዛዝ ተመሓላሊፉ ከም ዘሎ ኣረዲኦም። ልዕሊ 40 ሚእታዊት ምንጪ ጸዓት እታ ሃገር ዝሽፍን ከሰል ቀንዲ ጠንቂ ናይቲ ብከላ ምዃኑ እዩ ዝግለጽ። መንግስቲ ሰሜን መቄዶንያ ተጠቃምነት ከሰል ንምንካይ መደብ ኣውጺኡ እኳ እንተጸንሐ፣ ድሕሪ ምውላዕ ኲናት ዩክሬን ኣብ ኤውሮጳ ብዝተኸስተ ቅልውላው ጸዓት ክትግበር ከም ዘይከኣለ ጸብጻባት ይጠቕሱ። ብመሰረት ጸብጻባት ሕቡራት ሃገራት ምስ ብከላ ኣየር ብዝተኣሳሰር ሕማማት ኣብ ዓለም ዓመታዊ ልዕሊ 4.2 ሚልዮን ሰባት ይሞቱ። ፕረዚደንት ቭላድሚር ፑቲን ሰራዊት ሩስያ ነቲ ኪዳን ሰሜን ኣትላንቲክ ኔቶ ኣብ ምብራቓዊ ኤውሮጳ ዘካየዶ ዘሎ ምስፍሕፋሕ ንምምካት ዘኽእል ድልውነት ከረጋግጽ ኣዚዙ። ኔቶ ኣብ ወሰናስን ዶባት ሩስያ ዘካየዶ ወታደራዊ ንጥፈታት ኣሐይልዎ ከም ዘሎ ዝጠቐሰ ፕረዚደንት ፑቲን፣ ምስ ምብራቓውን ማእከላይን ኤውሮጳ ኣብ ዘዳውብ ከባቢታት ህላወ ሰራዊት ሃገሩ ብዓቕምን ብዝሕን ከም ዝውስኽ ኣነጺሩ። ኔቶ ንፊንላንድ ምጽንባሩ በቲ ሓደ፣ ንሽወደን ንምጽንባር ዘካየዶ ዘሎ ምንቅስቓሳት ድማ በቲ ካልእ፣ እቲ ኪዳን ኣብ ምብራቓዊ ኤውሮጳ ገጹ ዘካየዶ ምስፍሕፋሕ ከም ዝቕጽሎ ዘነጸረ ምዃኑ ዝሓበረ ፕረዚደንት ፑቲን፣ እዚ ስጉምቲ እዚ ንህሉው ኩነታት ዞባ ብኣሉታ ዝጸሉ ከም ዝኾነ ሓቢሩ። ብኣሜሪካ ዝቕለስ ኔቶ ከተግብሮ ዝፍትን ዘሎ ናይ ምስፍሕፋሕ ውጥን ካብ ቀንዲ ምኽንያት ምውላዕ ኲናት ዩክሬን ምዃኑ እዩ መንግስቲ ሩስያ ብተደጋጋሚ ክገልጽ ጸኒሑ። ኔቶ ንዩክሬን ዘይተኣደነ ወተሃደራዊ ደገፍ ብምግባር ነቲ ኲናት ብምንዋሕ ንሩስያ ንምንብርካኽ ብዝተኻየደ ሃቐናታት ከም ዝበርዓነ ፕረዚደንት ፑቲን ምስ ላዕለዎት ኣዘዝቲ ሰራዊት ሃገሩ ኣብ ዘካየዶ ርክብ ምግላጹ ዝዝከር እዩ። ኣብ ኣይስላንድ ካብ 18 ታሕሳስ ጀሚሩ ዝተፍእ ዘሎ እሳተ ጎመራዊ እምባ ኣብ ርእሰ ከተማ ሬክጃዳቪክን ካልእ ከባብን ብከላ ኣየር ከም ዘሰዓበ ተሓቢሩ። እቲ ኣብ ሰዓት ዝትፋእ ዘሎ ካብ 100 ክሳብ 200 ሚሊ ሜተር ዝመኸኸ ሓዊ ብዝፈጠሮ ብከላ ኣየር ካብቲ እምባ 30 ኪሎ ሜተር ርሒቑ ናብ ዝርከብ ከባቢታት ብምዝርግሑ ስግኣት ከም ተፈጥረ ሰብ መዚ ኣይስላንድ ገሊጾም። በዚ ምኽንያት መንግስቲ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ከምኡ እውን ካብ ከባቢ እቲ እሳተ ጎመራ ክርሕቁ ኣዚዙ ኣሎ። እቲ ዝቕጽል ዘሎ ምጥፋእ ዝመኸኸ ኣኻውሕ ዒግታ ትክን ኣብታ ደሴታዊት ሃገር ተወሳኺ ሰብኣውን ንዋታውን ክሳራታት ከየስዕብ ተሰጊኡ ኣሎ። ዝትፋእ ዘሎ ዝመኸኸ ኣኻውሕን ዒግታ ትክን ንመዓልታት ክቕጽል ከም ዝኽእል እዮም ክኢላታት ትሕተ ምድራዊ ምንቅስቓሳት ዝእምቱ። ዜናታት ምዛም ኣርእስታት ዜና ክደግመልኩም። ፕረዚደንት ኢሳያስ ኣፈወርቂ ናብ ሓድሽ ኣሚር ሃገረ ኩዌት ሸኽ ምሽዓል ኣል ኣሕመድ ኣልጃብር ኣል ሰባሕ ናይ ዮሃና መልእኽቲ ሰዲዱ። ፌስቲቫል ኤርትራውያን ነበርቲ ሃገረ ቀጠር ትማሊ 20 ታሕሳስ ኣብ ከተማ ኣዶውሓ ብውዕዉዕ መንፈስ ተኸፊቱ። ኣብ ሰሜናዊ ቀይሕ ባሕሪ ንጥፈታት ዳህሳስን ምልላይን ባህላዊ ውርሻታት ተኻይዱ። ኣብ ዜናታት ወጻኢ፣ ሰሜን ኮርያ ብሰንኪ ምትኹታኽ ኣሜሪካ ንደቡብ ኮርያ ኒውክለሳዊ ኣጽዋር ክትጥቀም ከም እትኽእል ኣጠንቂቓ። ህዝባዊት ሪፓብሊክ ቻይና ኒካራጉዋን ዝምድነን ንምድንፋዕ ክሰርሓ ተሰማሚዐን። ኣብ ሰሜን መቄዶንያ ተኸሲቱ ብዘሎ ብከላ ኣየር ኣብ ዕለታዊ ንጥፈታትን ጥዕናን ኣሉታ ሳዕቤናት የኸትል ኣሎ። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜና መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። መሳርሕተይ ኣሚር ዓሊ ዘዳሎ ዕለታዊ ዜና ስፖርት ክስዕብ እዩ። ብወገነይ ግን ሰላም።